ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜናዊ መሰናድኦና ሒዝና መጺናኩም ኣለና። መጀመርታ ግን ኣርእስተ ዜና። መራሒ ዕልዋ ኒጀር ኣብ ውሽጢ 3 ዓመት ስልጣን ከም ዘረክብ ገሊጹ። ኣብ ጸሊም ዕዳጋ ሱዳን ዋጋ ናይቲ AK-47 ካላሽንኮቭ ዝበሃል ኣጽዋር ብፍርቂ ከም ዝነከየ ተገሊጹ። ሓለውቲ ዶብ ስዑዲ ዓረብ ኣማኢት ኢትዮጵያውያን ከም ዝቐተሉ ጸብጻባት ይሕብሩ። ሩስያዊት መንኮርኮር ኣብ ወርሒ ተሓምሺሻ ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ሓለውቲ ዶብ ስዑዲ ዓረብ ኣማኢት ኢትዮጵያውያን ከም ዝቐተሉ ጸብጻባት ይሕብሩ። ካብ ብኲናት ዝተሃስየት የመን ናብ ስዑዲ ዓረብ ዶብ ክሰግሩ ዝፍትኑ ዝነበሩ ብርክት ዝበሉ ኢትዮጵያውያን ብሓለውቲ ዶባት ስዑዲ ዓረብ ከም ዝተቐትሉ ሂዩማን ራይትስ ዎች ጸብጺቡ። ዓለም ለኻዊ ተጣባቒ ሰብኣዊ መሰላት ሂዩማን ራይትስ ዎች ካብ መጋቢት 2014 ጀሚሩ ክሳብ ሓምለ 2015 ብመሰረት እቲ ጸብጻብ ብውሕዱ ኣማኢት ዝቑጸሩ ኢትዮጵያውያን ስደተኛታት ብሓለውቲ ዶባት ስዑዲ ዓረብ ተቐቲሎም። ሓለዋ ዶባት ስዑዲ ዓረብ ስደተኛታት ንምቕታል ብስርዓት መቃጸሊ ቦምባታት ከም ዝተጠቀሙን ደቂ ኣንስትዮን ህጻናትን ዝርከብዎም ስደተኛታት እውን ብቐረባ ብጥይት ከም ዝቐተሉ እቲ ተጣባቒ መሰላት ገሊጹ። ስደተኛታት ምቕታል ኣካል ፖሊሲ መንግስቲ ስዑዲ ዓረብ እንተኾይኑ፣ እቲ ቅትለት ገበናት ኣንጻር ሰብኣውነት ምዃኑ ሂዩማን ራይትስ ዎች ገሊጹ። ኣብ ገለ ኣጋጣሚታት ሓለውቲ ዶባት ስዑዲ ዓረብ ስደተኛታት ኣየናይ ክፋል ኣካላቶም ብጥይት ክትኮሱ ከም ዝተሓተቱ እቲ ጸብጻብ ይሕብሩ። ካብ መጥቃዕቲ ሓለውቲ ዶብ ሃዲሞም ናብ ዶብ የመን ዝሃደሙ ኢትዮጵያውያን ስደተኛታት እውን ብሓዊ ዘቃጽል ኣቑሑ ብጥይት ክቕተሉ ምዃኖም እቲ ተጣባቒ መሰላት ኣመልኪቱ። ቅድሚ ሒደት ሰሙናት ቢቢሲ ኣማርና ብዛዕባ ቅትለትን ስቅያትን ኢትዮጵያውያን ስደተኛታት ብዝምልከት ዝርዝር ጸብጻብ ብምክያድ ኣብዚ ጉዳይ ርእይቶ መንግስቲ ስዑዲ ዓረብ ንምሕታት ናብ ሚኒስትሪ ጉዳያት ወጻኢ ስዑዲ ዓረብ ኢሜይል ሰዲዳ። መልሲ ግን ኣይረኸበትን። ሂዩማን ራይትስ ዎች ነዚ ጸብጻብ ዘውጽኦ ካብ መጋቢት 2014 ክሳብ ሓምለ 2015 ካብ የመን ናብ ስዑዲ ዓረብ ክሰግሩ ዝፈተኑ 38 ኢትዮጵያውያን ስደተኛታት ቃለ መሕተት ብምግባር ካብ 350 ዘይውሕዱ ተንቀሳቓሲ ስእልታትን ከምኡውን ናይ ሳተላይት ምስልታት ድሕሪ ምርኣይ እዩ። ኣሃዛት ሂዩማን ራይትስ ዎች ከም ዘመልክቶ ኣብዚ እዋን እዚ ብውሕዱ 750,000 ኢትዮጵያውያን ካብ ድኽነትን ግጭትን ሃዲሞም ናብ ስዑዲ ዓረብ ይነብሩ ኣለዉ። እቲ ጉጅለ ተጣባቒ ሰብኣዊ መሰላት ካብ 2014 ጀሚሩ ኣብ ዶባት ዝፍጸም ቅትለታት መርሚሩ ዝጸንሐ ኮይኑ፣ እቲ ወሰኽ ቅትለት እቲ ቅትለት ኮነ ኢልካ ዝፍጸም ምዃኑ ዘርኢ እዩ ኢሉ። ስደተኛታት ከም ዝገለጹ፣ የመናውያን ነጋዶ ንወሽመጥ ዓደን ብተደጋጋሚ ጀላቡ ምስ ሰገሩ፣ ናብታ ብዓመጽቲ ሑቲ እትቆጻጸር ናብ ዶብ ስዑዲ ዓረብ እተቕርብ ኣውራጃ ሰዓዳ ይወስድዎም። ብርክት ዝበሉ ስደተኛታት ምስ ስዑዳውያን ዘይሕጋውያን ኣሰጋገርቲ ደቂ ሰባትን ዝዋግኡ ዘለዉ ዓመጽቲ ሑቲ ብሓባር ይሰርሑ ከም ዘለዉ፣ እቶም ስደተኛታት እቶም ብትውልዲ የመናውያን ዝኾኑ ኣሰጋገርቲ ናብቶም ዓመጽቲ ሑቲ ከም ዘረክብዎምን ንሳቶም ድማ ብግዲኦም ናብ መዳጎኒ መዓስከራት ከም ዝሰዱን ብድሕሪኡ መውጽኢ ገንዘብ ከም ዝኸፍሉን ይዛረቡ። መሰረት ስደተኛታት መብዛሕትኡ ግዜ 200 ሰባት ብሓባር ነቲ ዶብ ክሰግሩ ይፍትኑ። ጉጅለታት መሰነይታ ዘይብሎም ህጻናትን ደቂ ኣንስትዮን ድማ ነቲ ዶብ ክሰግሩ ምስ ዝፍትኑ መጥቃዕቲ ይበጽሖም። እቶም ስደተኛታት ዶብ ስዑዲ ዓረብ ምስ ሰገሩ ሞርታራትን ካልእ ነታጉን ብሓይልታት ስዑዲ ዓረብ ከም ዝተተኮሰሎም ይሕብሩ። ወሲኾም ብሓለውቲ ዶብ ስዑዲ ዓረብ ዝተኣስሩ ኢትዮጵያውያን ስደተኛታት ንኣዋርሕ ኣብ ኣብያተ ማእሰርቲ ክእሰሩ ምዃኖም ሓቢሮም። ሂዩማን ራይትስ ዎች ከም ዝሓበሮ ብሳተላይት ዝተሳእለ ናይ ሓደ ሓለዋ ዶብ ስዑዲ ዓረብ ጸረ ነታጒ ዝዓጠቐን ብኸቢድ ዝዓጠቐን ወተሃደራዊ መካይን ኣብ ዶብ ኮለላ ዝገብር ዝነበረ እዩ። እቶም ግዳያት እቲ መጥቃዕቲ ዝኾኑ ስደተኛታት ብዙሓት ኣካላቶም ይቑረጹ ስለ ዘለዉ መንነቶም ንምልላይ ዘጸግሙ ኣለዉ ክብል ምስ ጉጅለ ተጣበቕቲ መሰላት ዘዘራረበ ስደተኛ ገሊጹ። ሂዩማን ራይትስ ዎች ኣብ ቪድዮና ስእሊ ናይ ዝሞቱን ብኸቢድ ዝተጎድኡን ስደተኛታት ቁጽሮም እናወሰኸ ዝኸይድ ዘሎ መቓብርን ከስነድ ክኢሉ። መርመርቲ ኣህጉራዊ ቤት ምኽሪ ተሃድሶ ጉዳያት ስቅያት እቶም ኣብቲ ምስልታት ዝተራእዩ ሰባት ብፍንጀራ፣ ተኹስን ምንዳድን ከም ዝተጎድኡ ወይ ከም ዝሞቱ ኣረጋጊጾም። ብሂዩማን ራይትስ ዎች ቃለ መሕተት ዝተገብረሎም ስደተኛታት ሓለውቲ ዶብ ብቐረባ ጥይት ከም ዝተኮስሎምን መቃጸሊ ኣጽዋር ከም ዝተኮስሎምን ብሓጺን ከም ዝሃረምዎምን ገሊጾም። ሓደ ወዲ 17 ዓመት ስደተኛ ሓለውቲ ዶብ ስዑዲ ዓረብ ንዕኡን ካልእ ስደተኛን ንክልተ ደቂ ኣንስትዮ ስደተኛታት ክዕምጹ ከም ዘገደዱ ገሊጹ። እዚ መንእሰይ ስደተኛ ኣይደፍርን እየ ዝበለ ካልእ ስደተኛ ከም ዝቐተልዎ ገሊጹ። ስዑዲ ዓረብ ቅትለት ስደተኛታትን ሓተትቲ ዑቕባን ብቕልጡፍ ደው ከተብሎ ኣለዋ ይብል ሂዩማን ራይትስ ዎች። ዝምልከቶም ትካላትን መንግስታትን ኣብ ልዕሊ ስዑዲ ዓረብ ጸቕጢ ክገብሩ ነዚ ፖሊሲ ደው ከብሉን ተሓታትነት ክምስርቱን ኣተሓሳሲቦም። ሂዩማን ራይትስ ዎች ብዛዕባ እዚ ጉዳይ ዘሻቐሎም መንግስታት ኣብ ልዕሊ መራሕቲ ስዑዲ ዓረብን ሑትን እገዳ ክገብሩ ከም ዘለዎም ብምግላጽ፣ ቅትለት ስደተኛታት ብውድብ ሕቡራት ሃገራት ዝድገፍ መርማሪ ጉጅለ ክሕዞ ከም ዘለዎ ገሊጹ። ሩስያዊት መንኮርኮር ኣብ ወርሒ ተሓምሺሻ። ሉና 25 ዝተባህለት ሰብ ኣልቦ መንኮርኮር ሩስያ ካብ ቁጽጽር ድሕሪ ምውጻኣ ኣብ ወርሒ ከም ዝወደቐት ሰበ ስልጣን እታ ሃገር ገሊጾም። ድሕሪ ዳርጋ 50 ዓመታት ሩስያ ዘካየደቶ ፈላማይ ተልእኾ ወርሒ ነይሩ። እታ መንኮርኮር ንመጀመርያ ግዜ ኣብ ደቡባዊ ዋልታ ወርሒ ክትዓልብ ትጽቢት ነይሩ። እንተኾነ ብሰንኪ ኣብ ቅድመ ምዕላብ ዘጋጥሙ ጸገማት ተሓምሺሻ። ተመራመርቲ በረድ ማይን ክቡር ባእታታትን ክሕዝ ዝኽእል ዝመስሎም ክፋል ወርሒ ክትድህስስ እያ ተዳልያ ነይራ። ሮስኮስሞስ ዝተባህለ መንግስታዊ ኮርፖሬሽን ህዋ ሩስያ ትማሊ ሰንበት ኣብ ዝሃቦ መግለጺ፣ እታ መንኮርኮር ብቐዳም ድሕሪ ቀትሪ ምስ ሉና 25 ዝነበሮ ርክብ ከም ዝተቋረጸ ሓቢሩ። እቲ ትካል ከም ዝገለጾ፣ እታ 800 ኪሎ ትምዘን መንኮርኮር ምስ ወርሒ ብምግጫዋ ህላወኣ ከም ዘቋረጸት መባእታዊ ርኽበታት የመልክቱ። ብተወሳኺ፣ እቲ ተልእኾ ንምንታይ ከም ዝፈሸለ ፍሉይ ኮሚሽን ምርመራ ከካይድ ምዃኑ ሓቢሩ። ሉና 25 ምውዳቓ ንሮስኮስሞስ ዓቢ ክሳራ እዩ። መንግስታዊ ምወላ ሩስያ ናብ ወተሃደራዊ ሓይሊ ብምዝንባሉ፣ ሲቪላዊ መደብ ህዋ እታ ሃገር ንሓያሎ ዓመታት ኣብ ምንቁልቋል ጸኒሑ እዩ። ሩስያ ኣንጻር ህንዲ ናብ ደቡባዊ ዋልታ ወርሒ እናተጓየየት እያ ነይራ። ቻንድርያን 3 እትበሃል መንኮርኮር ህንዲ ኣብ ዝቕጽሉ መዓልታት ኣብ ወርሒ ብምዕላብ ኣኻውሕን ጉድጓድን ዝድህስሱ ተሽከርከርቲ ክትሰድድን መረዳእታታትን ምስልታትን ኣኪባ ድማ ናብ መሬት ክትልእኽ መደብ ተታሒዙላ ኣሎ። ገለ ክፋል ደቡባዊ ዋልታ ወርሒ ብቐጻሊ ትኹረት ስለ ዝተዋህቦ ማይ ናይ ምርካብ ተኽእሎ ኣሎ። ወሃቢ ቃል ኢስሮ ዝተባህለ ትካል ህዋ ህንዲ ሓደጋ ሉና 25 ዘሕዝን ክብል ገሊጽዎ። ኩሉ ተልእኾ ህዋ ኣዝዩ ሓደገኛን ልዑል ቴክኒክ ዝሓትትን እዩ። ሉና 25 ምውዳቓ ዘሕዝን እዩ ክብል ንቢቢሲ ገሊጹ። ሮስኮስሞስ ተልእኾ ሉና 25 ሓደገኛ ምዃኑን ክፈሽል ከም ዝኽእልን ይፈልጥ ምንባሩ ተኣሚኑ። እታ መንኮርኮር ብ11 ነሓሰ ካብ ርሑቕ ምብራቓዊ ዞባ ሩስያ ዝተወንጨፈት ኮይና፣ ኣብዚ ሰሙን ረቡዕ ናብ ቅናት ዝረት ወርሒ ብዓወት ኣትያ ነይራ። ህንዳዊት መንኮርኮር ቅድሚ ምዕላባ ሒደት መዓልታት ኣቐዲማ ሶኒ ወይ ሶሉስ ኣብ ወርሒ ብምዕላብ ታሪኽ ክትሰርሕ ትጽቢት ተገይሩ ነይሩ። ዋላ እኳ መንኮርኮራት ኣሜሪካን ቻይናን ቅድሚ ሕጂ ኣብ ወርሒ ዓሊበን እንተኾና፣ ኣብ ደቡባዊ ዋልታ ወርሒ ዘዕለበት ሃገር ግን ክሳብ ሕጂ የላን። ሩስያ ንመወዳእታ ግዜ ኣብ ወርሒ ተልእኾ ዘካየደት ኣካል ሕብረት ሶቭየት ኣብ ዝነበረትሉ እዋን ኣብ 1976 ኮይኑ፣ እታ ሉና 24 ዝተባህለት መንኮርኮር ብዓወት ኣብ ወርሒ ዓሊባ እያ። ሉና 25 ድሕሪ 1976 ፈላመይቲ ተልእኾ ሩስያ ነይራ። መራሒ ዕልዋ ኒጀር ኣብ ውሽጢ 3 ዓመት ስልጣን ከም ዘረክብ ገሊጹ። መራሒ ዕልዋ መንግስቲ ኒጀር ነታ ምዕራብ ኣፍሪቃዊት ሃገር ኣብ ውሽጢ 3 ዓመት ናብ ሲቪላዊ ምምሕዳር ክመልሳ ቃል ኣትዩ። ጀነራል ኣብዱራማነ ቲቻኒ ምስ ልኡኻት ዞባዊ ጉጅለ ኢኮዋስ ኣብ ርእሰ ከተማ እታ ሃገር ኒያመይ ድሕሪ ምዝራቡ እዩ ነቲ መግለጺ ሂቡ ዘሎ። ኢኮዋስ ምስቲ ጉጅለ ዕልዋ ኣብ ስምምዕ እንተዘይበጺሑ፣ ነቲ ኣብ ዝሓለፈ ወርሒ ካብ መዝነቱ ዝተኣልየ ፕሬዚደንት ባዙም ናብ ቦትኡ ንምምላስ ወተሃደራዊ ስጉምቲ ከም ዝወስድ ኣጠንቂቑ እዩ። መራሒ ዕልዋ ኒጀር ብግዲኡ ኲናት ከም ዘየድሊ ዝገለጸ ኮይኑ፣ ንዝኾነ ደጋዊ ምትእትታው ግን ከም ዝምክት ኣፍሊጡ። ጀነራል ዓብዱራማነ ብቐዳም ኣብ ዘሕለፎ መልእኽቲ፣ ኣንጻርና ወተሃደራዊ መጥቃዕቲ ዝካየድ እንተኾይኑ፣ ከምቲ ገለ ሰባት ዝሓስብዎ ቀሊል ኣይክኸውንን እዩ ኢሉ። ንሱ ኣብ ልዕሊ እታ ወደብ ኣልቦ ዝኾነት ሃገር ብኢኮዋስ ዝተነብረ ማዕቀብ ዘይሕጋውን ኢሰብኣውን ክብል ወቒሱ። እቲ ክልከላ ኣብ ርእሰ ከተማ ኒያሜ ሓዊሱ ኣብ ዓበይቲ ከተማታት ኣገልግሎት መብራህቲ ክቋረጽ፣ ከምኡ ድማ ኣድለይቲ ሸቐጣት ናብታ ሃገር ከይኣቱ ገይሩ። ብተወሳኺ ሕጽረት መሰረታውያን ነገራት፣ ወሰኽ ዋጋ ምግብን ተፈጢሩ። እቲ ማዕቀብ መፍትሒ ንምርካብ ዘይኮነስ ንዓና ንምንብርካኽን ንምውራድን ዝተገብረ እዩ ኢሉ ጀነራል ዓብዱራማነ። ኢኮዋስ ድሕሪ እቲ ብሰንበት ዝተኻየደ ዘተ ነቲ ጉጅለ ዕልዋ ኣብ 3 ዓመት ስልጣን ከረክብ ዘቕረቦ ሓሳብ ነጺጉ። ኮሚሽን ፖለቲካዊ ጉዳያት ሰላምን ጸጥታን ኢኮዋስ ዓብዱልፋታህ ሙሳ፣ ኢኮዋስ ደጊሙ ኣብቲ ዞባ ዝተናውሐ ስግግር ኣይቅበልን፣ ኣብ ሓጺር እዋን ስልጣን ከረክቡ ክዳለዉ ኣለዎም ክብል ንቢቢሲ ገሊጹ። ወተሃደራዊ ኣማራጺ ኣብ ቀረባ እዩ ዘሎ። ቀልጢፎም ስልጣን ንሲቪላት ተረከቡን ግዝኣታዊ ሓድነት ኒጀር ኣብ ናይ ምሕላው ቀንዲ ስርሖም ትኹረት እንተገበሩን ንዕኦም ዝሓሸ እዩ ክብል እውን ወሲኹ ገሊጹ። ኣብ ኒጀር ሲቪላዊ ምምሕዳር ናብ ቦትኡ ንምምላስ ዝግበር ጻዕሪ በተን ኣብታ ሃገር ወተሃደራዊ መዓስከር ዘለወን ሃገራት ፈረንሳን ኣሜሪካን ድጋፍ ይግበረሉ ኣሎ። እቶም ወተሃደራዊ ማዕከላት ኣካል ናይቶም ኣብ ዞባ ሳሕል ኣንጻር ጅሃዳውያን ዕጡቓት ዝግበር ቃልሲ እዮም። ኣብ 26 ሓምለ ብዝተኻየደ ዕልዋ ስልጣን ዝሓዘ ጀነራል ዓብዱራማነ፣ ወተሃደራዊ ምትእትታው ምንቅስቓስ ናይቶም ምስ ኣልቃዒዳን ኣይኤስን ርክብ ዘለዎም ጉጅለታት ክውስኽ ዝገብር እዩ ይብል። እቲ ጉጅለ ዕልዋ መንገዲ ናይቶም ኣብ ቡርኪና ፋሶን ማልን ዝተኻየዱ ዕልዋታት ዝኽተል ዘሎ ኮይኑ፣ ሩስያ ብዕሱብ ጉጅለ ቫግነር ኣቢላ ኣብቲ ዞባ ዘለዋ ጽልዋ ተሐይል ኣላ። ጀነራል ዓብዱራማነ ብዛዕባ መስርሕ ምርካብ ስልጣን ዝርዝር ሓበሬታ ኣይሃበን። ኮይኑ ግና፣ መትከላት ስግግር እቲ ጉጅለ ዕልዋ ኣብ ዘዳለዎ ዘተ ኣብ ውሽጢ 30 መዓልቲ ክውሰን እዩ ኢሉ። ኣብቲ ብቐዳም ዝተኻየደ ዘተ መራሕቲ እቲ ብዕልዋ ስልጣን ዝሓዘ ጉጅለን ወከልቲ ኢኮዋስን ንፈለማ እዋን እዮም ተራኺቦም። ኣብ ጸሊም ዕዳጋ ሱዳን ዋጋ ናይቲ ኤኬ 47 ካላሽንኮቭ ዝበሃል ኣጽዋር ብፍርቂ ከም ዝነከየ ተገሊጹ። ድሕሪ ምጅማር ኲናት ሓድሕድ ሱዳን፣ ዋጋ ናይቲ ኣብ ርእሲ ከተማ ካርቱም ኣብ ዝካየድ ውግኣት ብሰፊሑ ዝጥቀሙሉ ኣጽዋር ኤኬ 47 ብፍርቂ ከም ዝነከየ ይፍለጥ። እቲ ብተለምዶ ክላሽ ተባሂሉ ዝፍለጥ ኣጽዋር ድሕሪ ኲናት ሓድሕድ ኣብ ዕዳጋ ብሰፊሑ ዝተዘርግሐ ኮይኑ፣ ዋግኡ ብ50 ሚእታዊት ተቐኒሱ ኣብ ጸሊም ዕዳጋ ብ830 ዶላር ይሽየጥ ኣሎ። ሱዳን ኣብ መንጎ መራሒ ቃልሲ ስልጣንን ኣዛዚ ሰራዊት እታ ሃገርን ብዝተፈጥረ ምስሕሓብ ናብ ኲናት ሓድሕድ ካብ እትኣቱ ሒደት ኣዋርሕ ኮይኑ ኣሎ። ንመጀመርታ ግዜ ኣብ ሩስያ ዝስራሕ ኣጽዋር ብቐጻሊ ክገዝእን ዳግማይ ክሽየጥን ዝኽእል ስንዲኬት ኣጽዋር ንቢቢሲ ኣብ ዝሃቦ ሓበሬታ፣ ቀንዲ ኣቕረብቲ ናይቲ ኣጽዋር ጡረተኛታት ጀነራላት ምዃኖምን መብዛሕትኦም መራሕቲ ሓይሊ ቅልጡፍ ስጉምቲ ዝነበሩን እዮም። እዚ ስሙ ክግለጽ ዘይደሊ ነጋዳይ ክላሽ፣ ብፍላይ ድሕሪቲ ኣብ መጀመርታ ወርሒ ሓምለ ዝተኻየደ ውግእ፣ ኣብ ውሽጢ ዓዲ ብኲናት ባህርያት ዝፍለጥ ውግእ፣ ዋጋታት ክላሽ ከም ዝወረደ ይዛረብ። ኣብቲ ኣብ ሰሜናዊ ክፋል ካርቱም ዝኾነት ቤሁራ ዝተኻየደ ውግእ፣ ሰራዊት እታ ሃገር ከቢድ ክሳራ ስለ ዘጋጠሞ፣ ኣባላት ናይቲ ንመብዛሕትኡ ከባቢታት ቤሁራ ዝቆጻጸር ሓይሊ ቅልጡፍ ስጉምቲ፣ ንብዙሕ ቁጽሪ ሰራዊት እታ ሃገር ኣጽዋሮም ማሪኽዎም። ብዙሓት ወተሃደራት ኣብቲ ውግእ ተማሪኾም እዮም። ከም ውጽኢቱ ድማ ቀረብ ክላሽ ኣዝዩ ወሲኹ ይብል እዚ ነጋዳይ ኣጽዋር። እቲ ነጋዳይ ቅድሚ ሕጂ ምስ ጡረተኛታት ጀነራላት ብምትሕብባር ካብ ሊብያ ብኮንትሮባንድ ምድረ በዳ ሰሃራ ኣጽዋር ብምስግጋር ንግዲ ክላሽ የካይድ ነይሩ። ኣብ መጀመርታ ወርሒ ሓምለ ኣብ ዝተኻየደ ውግእ ብርክት ዝበሉ ግጭታት ስለ ዝተታሕዙ ቀረብ ካብ መጠን ንላዕሊ ከም ዝኾነ ገሊጹ። ኣብ ዝሓለፈ እዋን መብዛሕትኦም ወነንቲ ክላሽ ኣብቲ ኣብ ሱዳን ዝነበረ ግጭት ዝተሳተፉ ዓመጽትን ኣባላት ምልሻን ምንባሮም እቲ ነጋዳይ ሕጂ እውን ዓማዊሉ ብኲናት ሓድሕድ ሱዳን ኣብ ሓደጋ ዝርከቡ ተራ ነበርቲ ካርቱምን ከባቢኣን ኮይኖም ንነብሶም ክከላኸሉ ዝደልዩ እዮም ኢሉ። ዓደግቲ ጠበንጃ ደዊሎም ተገዳስነቶም ይገልጹ። ድሕሪኡ ኤኬ 47 ናብ ገዝኦም ክለኣኻ እየን። መሰረት እቲ ነጋዳይ ዓደግቲ ነቲ ክላሽ ብኸመይ ከም ዝጥቀምሉ ሓጺር መብርሂ ክወሃቦም እዩ። እቲ ነጋዳይ ሓደ ካብቶም ኣብ ቀረባ እዋን ክላሽ ዝሸጠሎም ሰባት ወዲ 55 ዓመት ኣቦ ሽዱሽተ ቆልዑ ምዃኑ ይዛረብ። ገበን እናወሰኸ ብምምጽኡን ካልኦት መጥቃዕቲ ከይበጽሖን ንነብሱ ንምክልኻል እዩ ገዚእዋ። ዝኾነ ሰብ ብዘይትፈልጦ ምኽንያት ሃንደበት ከጥቅዓካ ይኽእል እዩ። እዚ ኲናት እዚ ናብ ዓሌታዊ ግጭት ክቕየር ይኽእል እዩ። እቲ ዝዓበየ ስክፍታና ንሱ እዩ ይብል እቲ ስሙ ከይግለጽ ዝሓተተ ነጋዳይ። ኣብ መንጎ ወተሃደራዊ መራሒ እታ ሃገር ጀነራል ዓብደልፋታሕ ኣልቡርሃንን መራሒ ሓይልታት ሱዳን ጀነራል መሓመድ ሓምዳን ዳጋሎን ብሓባር ንሱዳን ዝከላኸልሉ ዝነበረ ጎንጺ፣ እታ ሃገር ናብ ዝተፈለየ ኲናት ሓድሕድ ክትኣቱ ብምግባር ከቢድ ክሳራ ይወርዳ ኣሎ። ኣብዚ እዋን ኣብ ሱዳን ዝካየድ ዘሎ ዘይሕጋዊ ንግዲ ኣጽዋር ንቢቢሲ መብርሂ ዝሃበ ነጋዳይ ኣጽዋር፣ ካብ ጠበንጃ ንላዕሊ ጠበንጃ ከም ዝድለ ይዛረብ። ብመሰረት እቲ ነጋዳይ፣ ብዙሓት ንምጥቃም ቀሊልን ንምሓዝ ምቹእን ዝኾነ ሽጉጥ ንምግዛእ ተገዳስነት ኣለዎም። ብሰንኪ እቲ ኲናት ኣብታ ሃገር መንግስቲ ኣሎ ክትብል ኣብ ዘይከኣል ደረጃ በጺሓ ኣላ። ሓይሊ ፖሊስ ተበታቲኑ፣ ኣብያተ ማእሰርቲ ተሰቢረን፣ ኣብያተ ፍርዲ ኣየገልግላን እየን። ኣብ መጀመርታ ኲናት እቲ ዝዓበየ ቤት ማእሰርቲ ካርቱም ተሰባቢሩ፣ ሓደገኛታት ገበነኛታት ካብቲ ቤት ማእሰርቲ ብጅምላ ሃዲሞም ኣብ ጎደናታት ካርቱም ይዘውሩ ነበሩ። ኣስራሕቲ ሰራሕተኛታቶም ብምብታን መግቦም ዝሰኣኑ መንዚዖም ኮይኖም ኣለዉ ይብል እቲ ነጋዳይ። በዚ ምኽንያት ገንዘብ ዘለዎ ኩሉ ንዕድጊ ኣጽዋር ቀዳምነት ይህቦ ኣሎ። እዚ ነጋዳይ ኣጽዋር ዋጋ ናይቲ ሽጉጥ ካብ 1330 ዶላር ናብ 350 ዶላር ብኣርባዕተ ዕጽፊ ከም ዝነከየ ይዛረብ። ቅድሚ ሕጂ ንጠበንጃ ክቡር ዝገብሮ ዝነበረ ፍቓድ ምሃብ እዩ ነይሩ። ሕጂ ፍቓድ ክትረክብ ኣየድልየካን እዩ፣ ገዚእካ ተጠቀመሉ ጥራይ። ኣብ ሱዳን ድሕነት ሰላማውያን ሰባት ኣብ ሓደጋ ከም ዝወደቐ ዘርኢ ናይ ሓደ ወዲ 24 ዓመት መንእሰይ ተመክሮ እዩ። እዚ ኣብ ቀረባ እዋን ዝተመርዓወ ኣቦ ሓደ ቆልዓ ዝኾነ መንእሰይ መሰረታዊ ኣቑሑ ክገዝእ ናብ ዕዳጋ ኦምዱርማን እናተጓዕዘ እንከሎ ብዕጡቓት ጥይት ተሃሪሙ ገንዘቡ ተዘሚቱ። እቲ ኣብ ዓንዲ ሕቖ ዝተሃርመ መንእሰይ 200 ኪሎ ሜተር ዝንውሓቱ ሓደገኛ ጉዕዞ ናብ ክልል ሪቨር ናይል ስቴት ናብ ዝርከብ ሆስፒታል ኣካይዱ። ኣብኡ ድማ እታ ጥይት ካብ ኣካላቱ ከም ዝተኣለየት፣ እቲ መጉዳእቱ ግን ንዕድመ ልክዕ ምንቅስቓስ ከም ዘይክእል ገይርዎ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ።